ስለዚ እዚኦም መፂኦም ኣይመፁ ኣገደስቲ ይኮነን። እቶም ክቃለሱ ዝኽእሉ ወይ ከዓ እቶም መንግስቲ ክጉምጥሉ ዝኽእሉ፣ እቶም ተወፋይነት ዘለዎም፣ በቃ ካብዚ ናይ ኣኮሎ ጉዛይ ብብዝሒ ክትረክብ ትኽእል ጀጋኑ ዘይፀዓዱ፣ ካብዚ ሰራየ ከዓ ብመጠኑ ክትረክብ ትኽእል ጀጋኑ ዘይፀዓዱ እምበር ካብዚ ማእከል ክመፅኦም ሕጂ ክውደቡ እዮም በቃ መንግስቲ ክኣልዮም ገለ ኢልካ ተስፋ ክትገብረሎም የብልካን። ምክንያቱ ልዕሊ 30 ዓመት ጎስጓስ ተኻይዱ እዩ። ጎስጓስ ተገይሩ፣ ረጋፂና እዩ፣ ኢሳያስ ከምዚ ገባሪ፣ ከምዚ ኢልና፣ ከምዚ ኢልና፣ ቀቲልና፣ ገለገለ ኢልና ረዲእናዮም፣ ምርዳእ ኣብዮምና እዮም። ስለዚ እዞም ሕብረተሰብ እዚኦም ሕጂ እንደገና ክንዱ ዓመታት ዳ እዮም ክወስዱልካ ዝኽእሉ እምበር ተረዲእዎም መፂኦም ብተወፋይነት ብጅግንነት ገለገለሲ ክሰርሑ ይክእሉን እዮም። ስለዚ እዚኦም ኣገዳስነቶም ትሕቲ ዜሮ እዩ። ሕብረተሰብ ኢኻ ኢልካ ባይዘወይ ፊላ ዓርከይ እንታይ መሲልካ? ኣንታ ፅናሕ፣ እንታይ ፅናሕ ላዕሊ ዘለካ ንስኻ ባዕ? ሓንሳብ እንደወዳእና ሓንሳብ ከምቲ ዝዛረቦ ዘለዉ ንሕና ልቢ ዕቢና ዳ ኢና ትም ንብል እምበር ኣብዚ ከባቢ ሓማሴና ማለት ስም ደኣ ከምዚ ካልእ ከይመስል እምበር ኣነ እቲ ማእከል እየ ዘለኹ። እቲ ማእከል ኣገዳሲ ይኮነን፣ ኣብ ቃልሲ ኣገዳሲ ይኮነን። ዋላ ሓንቲ ዝኾነ ሰብ እውን ብኸመይ እንዳረዳእኻና ብኸመይ? ኦኬ፣ ሕጂ እንታይ ክብለካ ደሊ መሲልካ ቢቢ? 30 ዓመት ኢሳያስ ነጊሱ ሰባት ይቐትል፣ ሰባት ይጭፍጭፍ፣ ሰባት ይረግፅ፣ በቃ ሰባት የሳድድ። እቲ ዓዲ ጓንጓ ገይርዋ እዩ ኢሳያስ ኣፈወርቂ። ተረዲእኻኒ? እዚ ክርድኡ ዘይክእሉ ሕብረተሰብ ሕጂ ከም እንደገና ተረዲእዎም ተወዲቦም ገለገለ ንሃገር ከድሕኑ ወይ ከዓ ኣንፃር ስርዓት ክገጥሙ ትብዓት ይኹን ዓቕሚ የብሎምን። ስለዚ እዚኦም ሕብረተሰብ እዚኦም እዞም ኣብዚ ማእኸል ዘለዉ ኣገደስቲ ይኮኑን። ክትሕዞም ትኽእል ሕጂ እዞም ዓንሰባ፣ ካርነሽም፣ ኣኮለጉዛይ፣ ሰራየ ገለመለ እሶም ሒዝካ ኢኻ ክትዕወት ትኽእል። ምክንያቱ እሶም ናይ መንፈስ ናይ ቃልሲ ኣለዎም። ብቃልሲ ክርድእዎ ይኽእሉ እዮም። መን እዩ ዓማፂ፣ መን እዩ ዘይዕምፅ፣ ሕልና ወዘተ ኩሉ ብኩሉ ዝተሓሓዝ ከምኡ ኣለዎም። ሕጂ ሲ እዞም ማእከል ዘለዉ እቶም ትብልዎም እቶም ብንዕቐት ነቶም ከባቢ ነቶም ንሕና እንታይ ኢኹም ትብሉና ኣገደስቲ ይኮነን ትብሉና፣ እቶም ኣገደስቲ ዘይኮኑ ግን እቶም ማእከል እዮም። ምክንያቱ ክርድኡ እውን ኣይክእሉን እዮም። ክርድኡ ይክእሉን እዮም። መን እዩ ረጋፂኦም፣ መን እዩ ዓማፂኦም ክርድኡ ኣይክእሉን እዮም። ተረዲእካ ኣለኻ? እንታይ ኢኻ ትዛረብና ዲኻ? እዚ መንግስቲ እዚ ናሃትና እዩ፣ በቃ ንሕና ኣብ ስልጣን ኣለና ኢሎም እዮም ሕጂ እቲ ፕሩፍ ኣየምፃኻን። ብኸመይ? ንኣብነት ኣነ ጉንደት ኣገደስቲ እሱ እንዲ ፕሩፍ 30 ዓመት ክብለካ ኣለኹ። ፅናሕ፣ 30 ዓመት ምወስኻ እውን እኮ ለውጢ የምፃኻን። ከምኡ እንተኮይንካ ክልቴኹም ሓደ ኢኹም። ከምኡ እንተምፂኻ ተዛሪብካ እንታይ ድፈጥካ? ዓማፂ ፈሊጠ፣ ካልእ ትረፍሲ ዓማፂ ፈሊጠ፣ ባርያ ዓማፂ ብገዛ ኣይፈቐድኩሉ። ዓማፂ ምድላይ ዘይኮነስ ዓማፂ ምእላይ። ፅናሕ፣ ዓማፂ እዛ ኩላ ቃሓይን እንታይ ድያ? እንታይ እዛ ኩላ ቃሓይን? ኣበይ ኣላ እዛ ኩላ ምራጉዝ? ግረፎ፣ እዚ ኩላ ዓዲ ኳላ ኣበይ ደሎ ፊላ ዓርከይ? እንታይ ኮይኑ ደኣ ጸላኢ እንታይ ይዛረብ ነርና? እንታይ ይዛረብ ኣሎ ስራይ? እዚ እኮ ይትርዲ። ክትዛረብ ፈትን ኤማ። ስለ ዝፈልጦም ኣነ ወዲ ዓበይቲ። ይፈልጦም እያ ፊላ ዓርከይ። ኣብኡ ይኮነን ኤማ፣ ኤማ። ንሕና እንታይ ንብል ኣለና መስለካ? በዓል ወዲ ዓድዋ ከመይ ጌርካ ትርስዖ ሕጂ? ቢባ ዓርከይ። እቲ ወዲ ዓድዋ ከመይ ጌርካ ትርስዖ? ዓድዋ ኣሕዋትካ እዮም እንዳበልካ እንታይ ይብለካ ነይሩ? መዓት ኣለዎ ከምኡ። ቀጽል። ደሓን ተረዲእኒ ኣሎ። ደሓን ኣነ እንታይ ይብሎ ኣለኹ? ንህዝቢ ጉንደሲ ዘናዓቅዎ ሕማቕ ህዝቢ፣ ሕማቕ ህዝቢ ይኮነን ዝብሎ ዘለኹ። ሕጂ ዝርድኦ ኣይርድኦን፣ ኣይርድኦን ዘለኹ እንታይ ይብሎ ኣለኹ? ኣብ ዓለም ጂኦግራፊው ኣገዳሲ ንሓደ ስርዓት። ንኣብነት እዞም ጉንደት፣ ህዝቢ ጉንደት ንበሎ፣ ዝክም ኣቢልካ ናብቲ ከባቢ ኣብቲ ኣስመራ ግበሮም። እቶም ኣብቲ ኣስመራ ዘለዉ ንጉንደት ኣምፃዮም። እቶም ካብ ኣስመራ ዝመፁ ጉንደት ኮፍ ኢሎም ዘለዉ ገደስቲ ይኮኑ። ሕጂ በቲ ናይቲ ህዝቢ መዓንጣ ፈራሕ ስለ ዝኾነ ምናምን ስለ ዝኾነ ኣይኮነን። ዘለዎ ጂኦግራፊ ካብ ጉንደት ተበጊሱ ንኢሳያስ ፀሊእዎን ፈትይዎን ሲ ኢሳያስ ዋላ ሓንቲ ክንድዚ ኣይኮነን። ኣብ ሕቑፎ ጉንደት፣ ኣብ ሕቑፎ ዓዲ ቀይሕ ኣይኮነን ዘሎ። ንሕና ንብሎ ዘለና ብጂኦግራፊ፣ ንሱ ዝብሎ ዘሎ ብሕብረተሰብ ይዕቁነሉ። በቲ ሕብረተሰብ፣ በቲ ሕምቀት ናይ ሕብረተሰብ። ሕጂ ኣነ ነቲ ጉንደት ዘሎ ህዝቢ ይኮነን ወላ ንቀይሮ፣ ኣብ ህዝቢ ጉንደት ዘሎ ህዝቢ ናብ ሓማሴን ናብቲ ዘሎ ከባቢ ኣስመራ፣ ናብቲ ኣስመራ ነእትዎ፣ እቲ ኣብ ኣስመራ ዘሎ ከዓ ናብ ጉንደት ነምፅኦ። እቲ ካብ ኣስመራ ዝመፀ ኣብ ጉንደት ዘሎ ኣገዳሲ ይኮነን። ምክንያቱ ንህዝቢ ሱዳን፣ ምብራቕ ሱዳን ኣይኮን እቶም 30 ዓመት ዝተቃወምዎ ኣይኮነን ኣልይዎ። እቶም ክልተ ወርሒ ዝተቃወምዎ ህዝቢ ካርቱም እዮም ኣልዮሞ። 30 ዓመት ዘይኣለይዎ፣ 30 ዓመት ዘይኣለይዎ እቶም ኣብ ሓፂር ግዜ ብፌስቡክ ድዮም ብገለ ጎስጒሶም ነዞም ኣብታ ማእኸል ከተማ ዝነበራ ስልጣን ዝነገርዎ ኣልዮሞ። ብእምንን ብገለን ኣልዮሞ። ሕጂ ንብለካ ዘለና ንሕና ከዓ እቲ ስርዓት፣ እቲ ናቱ ፖለቲካ እውን እቲ ናቱ ቁጠባን ኣብታ ከባቢ ኣስመራ እዩ ኮፍ ኢሉ ዘሎ። እንታይ ዳ ወፂኡ? ኣብታ ከባቢ ኣስመራ እዩ ኮፍ ኢሉ ዘሎ። እቲ ከባቢ ከዓ ልክዕ ከምዚ ናይ ሱዳን ድዩ ናይ ስዑዲ ናይ የመን ናይ ግብፂ ሃበኒ ናይ ኢትዮጵያ ከምኡ ልክዕ እዩ ክፍጠር ዝኽእል ብዓይኒ ፖለቲካ ኣብ ዓለም ከዓ ንሱ እዩ ዝሰርሕ። እዚኣ ኢና ኢልና። ሕጂ ፊሊ ግን ጥውይ ኣቢሉ እታ ጉንደት ፅልኢ በቲ ሕብረተሰብ ገይሩ ተረዲእዎ። 30 ዓመት ተቃዊሞም ንኣብነት ሕጂ ምብራቅ ሱዳን ሲ 30 ዓመት ተቃዊምና ንሕና ኢና ክንፍታሕ ከነምፅእ እሞ ብ2 ወርሒ ዝተቃወመ ኣልይዎ እንታይ እዮም ክገብሩ? ኣብ 2 ወርሒ ተረዲእዎም ንኣልበሽር ኣልዮም። ህዝቢ ኣብቲ ከባቢ ዘሎ ህዝቢ ከዓ 2 ወርሒ ድዩ ዋላ 2 ዓመት ጉስጉስ ጉስጉስ ኣቢልካ ኣንፃር ኢሳያስ ከተውድቆ ትኽእል ኢኻ። እዚ ንሕና ዘለናዮ ከባቢ ግን እቲ ህዝቢ ይኮነን ሕማቕ፣ እቲ ህዝቢ ይኮነን፣ እቲ ጂኦግራፊ ንኢሳያስ ንኸኣልዮ ኣይክእልን እዩ። ኣገዳሲ ይኮን እቲ ዘለዎ ጂኦግራፊ እዚ። ንኣብነት ኣቦይ ኣደይ ሕጂ ተቃዋሚ ኮይኖም በትሪ ሒዝኩም ውፁ በልክዎም። ኣብ ዓዲ ቀይሕ በትሪ ሒዞም ኮለል ኢሎም ውዒሎም፣ ኮለል ክብሉ ውዒሎም ገዝኦም መፂኦም እዮም ክድቅሱ። ዕፀዋ ዕፀዋ ተደዊሉ ፀኒሕካ ይቕረታ ዕፀዋ እታ ዘረባ ኣይትንዋሕ እሰራ። ሕጂ ንሕና ንብለካ ዘለና ሲ እቶም ህዝቢ ዘይኮነ እቲ ሕማቕ ሲ እቲ ጂኦግራፊ ነቲ ስርዓት ከኣሊ ዘግብሮ የለን። ሕጂ እንታይ ትብለኒ ኣለኻ? ምብራቅ ሱዳን 30 ዓመት ተቃዊሙ ትብለኒ ኣለኻ። ሕራይ እሞ ካርቱም ህዝቢ ካርቱም 2 ወርሒ ምብራቅ ሱዳን እንታይ ኢቪደንስ ኣለካ ምብራቅ ሱዳን ከም ዝቋወም? ኩሉ ግዜ ሰላማዊ ሰልፊ እንታይ ይብላል? እቲ ማእኸል ከም ዘይቃወም መን ነጊርካ? ኣበይ ሪኢኸ? ወፂ ይፈልጥን ኣንፃር እቲ ስርዓት ወፂ ይፈልጥን። ኣንታ ቢቢ ደሓን ዕፀዋ ጥራይ ዕፀዋ ደሓን ፅቡቅ ጌርካ ረዳእከ። ባኒ ከቢሩ ተደይ ኮይኑ ክቃወም ፅናሕ ፅናሕ ኤማ ኤማ ሓንሳብ ኣብ 30 ዓመት ወፂኡ እዛ ዝዛረብዎም ሲ ኢልካ ዋላ ሓንቲ መትሓዝ እውን የብላን እያ። ደሓን ቀፅል ግን ቢቢ ወዳይ ሞታ ዝራዕ ዕፀዋ። ደሓን ንገረኒ እስኪ ናይ ክልቲኦም ናይ ምብራቅ ሱዳንን ናይ ካርቱምን። ደሓን እቲኣ ወዳያ እቲኣ እንድያ ዘላ እቲኣ ወዳያ። እሱ ብዛዕባ ብቪድዮ ድየ ምፅአ ዋላ ብገለ ኤቪደንስ ኣምፅአ ከረዳእካ ክእል እየ። ብዛዕባ እቲ ኣየኖም ዝቃወሙ ነይሮም ብኸመይ ተገምጢሉ ገለገለ ኣሎ እቲ ፕሩፍ። ብዛዕባ እታ ናይ ማእኸልን እቲ ናይቲ ተኣኮል ጉዛይ ሰራየን ዘሎ ናይ ማእኸል ጂኦግራፊ እቲ ኢሳያስ ናቱ ቁጠባን ናቱ ስልጣን ሲ ኣብቲ ውሽጢ ኣብ ጉንደት ኣይኮነን ዘሎ፣ ኣብታ ከባቢ ውሽጢ ኣስመራ እያ ዘላ። ኣቦኻን ኣደኻን ሕጂ ካብ ጉንደት በትሪ ሒዞ ኮይኖም ነስመራ ኮይዶም እንታይ ክገብርዎ ክእሉ? ንሳታ ፕሩፍ ቶም ህዝቢ ዘይኮነ እቲ ዘለዎ ጂኦግራፊ ኣገዳሲ ይኮነን፣ ንኢሳያስ ንክኣሊ ሓጋዚ ይኮነን። ኦኬ ፅናሕ ሕጂ ኣነ እንታይ ክብለካ መሲልካ? ቃልሲ ተረዲእካ ኣለኻ? ርድኢት እዩ ቃልሲ። ዕላማ ራእይ ተደኣ ሃሊካ ንሓደ መንግስቲ ክትጉምጥሎ ትኽእል ኢኻ። ተረዲእካኒ? ሕጂ እንታይ ክብለካ ደልየ መሲልካ? እዚ ኣብ ማእኸል ዘሎ ሕብረተሰብ ርድኢት የብሉን፣ ኣተሓሳስባ የብሉን። ክርድኦ እውን ኣይክእልን እዩ። መን እዩ ረጋፂኡ፣ መን እዩ ፈታዊኡ፣ መን እዩ ብዛዕባኡ ፅቡቅ ዝሓስብ፣ መን እዩ ዝፀልኦ፣ ዋላ መን እዩ ዝቀትሎ፣ መን እዩ ዝርሽኖ ገለገለሲ። ኣንታ ንሱ ዳ ተራዳዲእና ሲ ስለ ዝድግፍ ዘሎ ንነግሮ ኣለና። ኣዛርበና ሓንሳብ ኣዛርበና ሓንሳብ ኣዛርበና። እሞ ትደግመ ኣለኻ። ኣነ ዝብለካ ዘለኹ ንሱ ይድግፍ ኣሎ እሞ ነረድኦ ኣለና። ኣንታ እሞ ክነግረካ 30 ዓመት ስብለካ ኣለኹ። 30 ዓመት እኮ ተረጊፁ እኮ እንዳተረገፀ እንከሎ እኮ መንግስተይ ምስ መንግስተይ ኣይቃወሙን እዩ ገለ እኮ ካብኡ ዝፈልጥ እንታይ ተረጊፁ ከፊሊ ልዕሊኻ እንታይ ተረጊፁ እሱ? እንታ ፅናሓኒ እንታ ኤማ ዓርኪ ታንኪ ኢኻ እሞ ትሪኦ እኮ ኣለኻ እቲ ዝቋም ዘሎ እኮ ትሪኦ ኣለኻ። ጉንደት ኮንካ ይብለካ ኣለኹ ኣረጋግፃ ክፍለ ክእል እዩ ግን ዋላ ንስኻ ተረጊፅካ ኢኻ እኮ ነቂሕካ ንበሎ እስኪ ኣይነቃሕን ንበሎ እስከ ሕራይ እንታይ ኢኻ ጌርካ? ስለምንታይ ኢኻ ኣነ እንታይ ይብለካ ኣለኹ ኤማ ፅናሕ እሞ ኤማ ዓርኪ ኣነ ምምሕዳር ጉንደት ዘሎ ፅናሕ ፅናሕ ኣነ እንታይ ይብለካ ኣለኹ መሲልካ ፅናሕ ኣብዚ ማእኸል ዘሎ ሕብረተሰብ ሲ ክቃለስ ኣይኮነን ብለካ ኣለኹ ክቃለስ ኣይኮነን እንታይ እዩ መሰሉ ወይ ከዓ መን ይረግፆ ኣሎ መን ኣይረግፆን ዘሎን ከማን ኣይፈልጥን እዩ። ነዚ ፈልዩ ዘይርዳእ ሕብረተሰብ እዚ በቃ ንሱ እዩ ክቕይሮ ዝኽእል ገለገለ ክትብሎ ኢልካ እኮ ኪሮስ ተስፋ እንታይ ኢልካ ብኣምሆ ወፂኡ ንዑመር ኣልበሽር ዝኣለይዎ ኢልካ ተረዲኣና እቶም ዝነበሩ ኣብቲ ከባቢ ዘለውን እዮም ኢልካ። ኣብ ሱዳን ኣብ ኣዲስ ኣበባ ክእለ ዝኸኣለ እዚ ኢህወደግ በቲ ናይቲ ህዝቢ ናይቲ ሕብረተሰብ ምልዕዓላት ኢልካ ተረዲኣ ኣለኻ። ኣብ ኣስመራ ዘሎ ሕብረተሰብ ግን ኢልካ ን30 ዓመት ዝኣክል ተረጊፁን ይርገፅ ኣሎን ኢልካ ክርድኦ ድማ ኣይክእልን እዩ። ሕጂ እዚ ሕብረተሰብ እዚ ነዚ ሕብረተሰብ እዚ ካብ ከተንቅሕ ብለካ ኣለኹ ተረዲኣ ኣለኻ። በቃ ካብ ብዕራይ ፀባ ምሕላብ ይቐልል። እንታይ ኢኻ ክትገብር ዘለካ ንስኻ? ዕላማ እንተ ደኣ ሃሊካ፣ ራእይ እንተ ደኣ ሃሊካ፣ ብዛዕባ እቲ መንግስቲ ክትጉምጥሎ እንተ ደኣ ትሓስብ ሃሊኻ፣ ነቲ ዝቃለስ፣ ነቲ ናይ ወኒ ቃልሲ ዘለዎ፣ ነቲ ብግቡእ ፀላኢ ዘለሊ ንዕኡ ኢኻ በቃ ክትጉስጉሶን ክትመርሖን ዝግባኣካ። እዚኦም ድማ ኣበይ እዮም ዘለዉ? ኣብዚ ሰራየ፣ ኣብዚ ሓማሴን፣ ኣብዚ ሰራየ፣ ኣብዚ ኣኮለ ጉዛይን ገለ ኸ ኣብዚ ናይ ገለገለ ኸ ስሕስሕ ኢልካ ይስኣን እዮም ከም በዓል ደሳለ ትኳቦ ናይ ብሓቂ ንፉዓት ተቓለስቲ። ስለዚ ሕጂ ኣንፃር ሓማሴን ኢኻ ክትዋጋእ። እንታይ ገይሮም ኣንጻር ሓማሴን ትዋጋእ? ኣበይ ኣላ ሓማሴን? ደገፍቲ እዮም፣ ደገፍቲ እዮም። ምስቲ ስርዓት እዮም። ምስቲ ስርዓት በቲ ናትካ ኣተሓሳስባ ደገፍቲ ስለ ዝኾኑ ክርድኦም ስለ ዘይክእሉ ከተረድኦም እንተኾይንካ ከዓ ብጥይት ክትኣትዎም ጥራይ እዩ ዘለካ። ምክንያቱ ክርድኡካ ኣይክእሉን እዮም። ስማዕ ስማዕ ንነረካ እዚ ዳ እንታይ እዚ TDF እንዶ ሕጂ ቦታ ይበና እንዶ TDF ቦታ ንዕሞ ክቃለሱ ውረዱ ኣነ ከምዚኣ ክገብር እየ ገለ እንደ ይብለና። እንታይ እዮም ብሩህ መጻኢ ተዳልዮም ዘለዉ? እንታይ እዮም እዞም ሰላም ፈልስን ፈልሲ ሰላም ዲሞክራሲን ኤርትራ ዝብል ተዳልዩ ዘሎ ምንቅስቃስ? ኣንታ ግደፈ እንዶ ንሱ ደሓን ናቱ እኮ ንሱ ምሳና የለን። ምሳና የለን። ሎ ሎ ንዓኻ እታ ሕቶ ንዓኻ። እስኻ ሕጂ ንህዝቢ ሓማሴን ክትስዕሮ ኢኻ ትቃለስ ዘላ። ብጥይት ድዩ ብታንኪ? እሞ እዚ እኮ እዩ እንታይ ትገብረን ኣለኻ መሲልካ ቢቢ? ንስኻ ሲ ምስቲ ህዝቢ ሓማሴን ኢኻ ክትብለን ትደሊ ዘለኻ። ኖ ከምኡ ይኮንኩን ክኣብለካ ኣለኹ። ኣነ ተረዲእካ ኣለኻ። ጸለእቲ ኣለዉ ኣብ ኤርትራ፣ ጸለእቲ ኣለዉ፣ ስርዓት ተቆጻጺሮሞ ዘለዉ ክስታይ ኣለዉ፣ ነቲ ስርዓት ከዓ ኣቑሞሞ ዘለዉ ሕብረተሰብ ኣለዉ። ንሕና ክንኣቱ ተኮይንና ድማ ስርዓት እዚ ብብረት መጺኡ ብብረት ድማ ወረድ። ተረዲእካ ኣለኻ? ስለዚ ሓማሴን ኣብዮም ኣለዉ ደገፍቲ እዮም፣ እንታይ ትገብሮም? ኣንታ ኣብዚ እንታይ ድዮም ገይሮሞም ብኣሞ ኣብዚ ናይ ሰላማዊ ሰልፊ? ኣብዚ ናይ እዞም ብርጌድ ንሓመዱ እኮ መነጽር ኣለዎ። ጽናሕ ቢቢ፣ ጽናሕ እንደ ቢቢ እንታይ ኢኻ ንዓይ ክሳብ ኣንጻር ሓማሴን ኢኻ ክትዋጋእ። ቢቢ ቢቢ ሓንሳብ ከተባእሰኒ ትለ ሓንሳብ ጽናሕ። እንታይ ይብለካ ኣሎ መሰለካ? ኣነ ኣይባእሰካን እየ፣ ብኣፍካ እየ ዝሕዘካ ዘለኹ። እንታይ ጌርካ ንኽባእሰካ? ቢቢ ቢቢ ዓርኪ ሓንሳብ ኣነ እቲ ከይበልካያ ደይኮነሲ እቲ ክትብሎ ዝደለኻ እንከለኹ ቆብ የብሎ ኣለኹ። እንታይ ይብለካ ኣሎ መሲልካ? ኣነ ኣብዚ ብርጌድ ንሓመዱ ከይትእከቡ ከይትመፁ ተባሂሎም። ተረዲኣ ኣለኻ? መፂኦም ካብ ገለመለ ተኣኻኺቦም መፂኦም። ከይዶም ድማ እቶም ብርጌድ ንሓመዱ እንታይ ገይሮሞም? ርእሶምን ገለን ጀፋፊዖም ሰዲዶሞም። ብርግፅ እዚኣ እያ። ንሓደ ሰብ ክትኣቱ እንከለኻ፣ ሕጂ ንኤርትራ ክንኣቱ እንከለና ብረትና ድዩ ዋላ ጠመንጃና ልዒልና ኣብቲ ዶብ ከይትፀንሑና ክንብሎም ኢና። ኖ ክንፀንሐኩም ኢና ክብሉና እዮም። ተፀኒሖምና ንዖም ክንኩስትሮም ኢና። ሓማሴን ክንከይድና፣ ኣኮሎጉዛይ ክንከይድና፣ ሰራየ ክንከይድና፣ ኣብኡ ዝቃወመና ሰብ በቃ ትሕቲ ጉድጓድ ኢና ክንስፍሮ። በል ክነግረካ፣ ኣብ ዓለም ህዝቢ ስዒሮም ኣይፈልጡ። ስለምንታይ ኤርትራ ድዩ ገለ ኣትዮም ኣብ ትግራይ ዘይሰዓሩ? ቃልሲ ናይ ህዝቢ ስለ ዝኾነ። ንህዝቢ ሓማሴን ከዓ እቲ ህዝቢ ዳርጋ ናብ 1 ሚልዮንን ፈረቓን ናብ 2 ሚልዮን ዝኸይድ እዩ። ተረዲካ? ስጋብ ጋሽ ባርካ ወሪድካ ማለት እዩ። ናብ 2 ሚልዮን ዝኸይድ ህዝቢ ክስዕሮ እየ ትብለኒ ኣለኻ። ንህዝቢ ስዒሩ ይፈልጥን። ነቲ ህዝቢ እንተዘይእሚንካዮ፣ ገለ እንተዘይእሚንካዮ ስድሪ ትኸይድን ስድሪ ስድሪ። ኣንታ ኣሚኑ እዩ። ህዝቢ እኮ ኣሚኑ እኮ እዩ። ህዝቢ ሰራየ ኣሚኑ፣ ህዝቢ ኣኮሎጉዛይ ኣሚኑ፣ ገለ ካብ ሓማሴን ኣሚኑ። ኣነ ሓማሴን ኢለካ፣ ሓማሴን ኢለካ፣ ደሓን ሓማሴን ኢለካ። ጽናሕ ጽናሕ። ና ቢብስ እንታይ ኢኻ ትገብር ዘለኻ መስሊካ? ዳይሬክት ኢኻ ትገብር ምስ ክስታይ ኢኻ ከምዚ ከተጋራጭዎ እንትሓስብ ዘለኻ። ከምኡ ኸ ኣይኮነን። ረዲኣ ኣነ ዝብለካ ዘለኹ። ጽናሕ ሓንሳብ ጽናሕ። ኣነ እዚ ህዝቢ እዚ ኣነ ርግጸኛ ወይ ደኣ ሲሉ ናይ ባርነት ዝፈቱ ደኣ ኮይኑ እምበር ተረዲእካ ኣለኻ። እዚ ህዝቢ እዚ ከይድካ ኣብቲ ዶብ ኬንካ መጻና ትብሎ ዌልካም እብለካ። እቲ ህዝቢ ግን ክቃለስ ዓቕሚ የብሉን። በቃ ደፋር ኣይኮነን፣ በሊሕ ኣይኮነን፣ ክርድኦ ኣይክእልን እዩ። በቃ ወኒ ናይ ቃልስስ የብሉን። ካበይ ከምጽኦ ክእል ሕጂ? ኣየናይ ህዝቢ እዩ? ኣየናይ ህዝቢ እዩ? ኣየናይ ህዝቢ እዩ ትብሎ ዘለኻ? ኣንታ ሓማሴን ኣይኮነን። እዚ እኮ እዩ እቲ ጌጋ ናትኩም። ቢቢ ግደፍ፣ ቢቢ ግደፍ። ኣየናይ ህዝቢ እዩ ትብሎ ዘለኻ? ቢቢ ራይዎ በል፣ እታ ተንኮል ናይ ቢቢ ራይዎ። ምስ ቢቢ ዘላ ተንኮል ንብለኩም ኣለኹ። ቢቢ ዓርከይ ንዓኻ ፍልጠካ ኣነ ጥዑይ ገይረ ብለካ ኣለኹ። ጽናሕ ጽናሕ። ኤማ ዓርከይ ጽናሕ፣ እታ ዘረባ ከነመዓራርያ። እንታይ እያ ዘለኹ መሲልካ? ጽናሕ ሓንሳብ። እዚኣ መልስ ኣለካ ኣለኹ። ሓንሳብ። ቢቢ። ዘሎ ትብሎ ዘለኻ ትኾንካስ ይብለካ ኣለኹ። ሓንሳብ ጉንደት። ኣየናይ ህዝቢ እቲ ወኒ ናይ ቃልሲ ዘይብሉ? መን እዩ ቀዳማይ ተሰሊፉ? መን እዩ ክታይ ገይሩ? ደሓን ዋላ እውን መዛግብቲ እኮ ክስታይ ክንገብሮ ንኽእል ኢና። ክንፍትሾ ንኽእል ኢና። ተረዲእካ? ሕራይ። ጽቡቕ። መን እዩ ንባርነት ቀልጢፉ ሕራይ ዝቕበል? መን እዩ ግብሪ ዝኸፍል? ንሕና እዚ ንፈልጦ ኢና። ዋላ ስዋ ንኸይሰቲ እኮ ከሊኦምኻ ነይሮም ጀባ ፊላ ዓርከይ። ኣንታ ክነግረካ ስዋ ምስታይ ኣይኮነን ስብለካ ኣለኹ። ንዓኻ ኣብ ሓንሳብ ኣብኡ ይኮነን ሕጂ ኣብኡ ይኮነን ፊሊ። ቢቢ ሓንሳብ እዚኣ ሓንሳብ ቢቢ ቢቢ እታ ቢቢ ሓንሳብ እንደዛረብና ተይገርናካ ኢና። እንታ ቢቢ ሓንሳብ ኣሎ ንኤማ ንኤማ ክትዛረብ ኢኻ ዋ። ሓንሳብ ቢቢ ቢቢ ዓርኪ ሓንቲ ግዜ ሓንቲ ግዜ ክነግረካ ጀብሃ ጽናሕ ሓንሳብ ጀብሃ ተረዲእካ ኣለኻ ጀብሃ ኣብ ዓንሰባ መፅያ ኣብ ካርነሽም ድዩ ዓንሰባ መፅያ 48 ሰባት ሓሪዳ ኣብ ድሌታ እያ ጣጥር ነይራ። ብምንታይ ምክንያት ኣኪባቶም? ብምንታይ ኣማሪኻቶም? ብምንታይ ምክንያት ኣኪባቶም? ኣወዳና ብሓንሳብ ኣወዳና ሓንሳብ። ቀጽሎ ምስኡ። ኣብ ዓንሰባ መፅያ ተረዲኣ ኣለኻ 48 ደቂ ሓረስቶት ጥብሕብሕ ቢላቶም ክትከይን ኮላ ኣብ ቆሓይን ከይዳ ከምኡ ምስ ገበረት እንታይ ገጢምዋ ትፈልጥ ኢኻ? ደቂ ቆሓይን ተሲኦም ክትዋጋእ ድያ መፅያ? ጀብሃስ ንምንታይ ክትዋጋእ ድያ መፅያ? ኣንታ ዛረበና ኣንታ ኤማ ዊነ ዛረበና ኢልካ ተዛረብ። ጀብሃ መፅያ ስብለካ ኣለኹ። ኤማ ዘረባ ናካል ወሲድካያ። ኣንታ ሲል እንድዩ ኣይርዶን ኤማ እኮ ብለካ ኣለኹ። ኣንታ ቢቢ ከምኡ እዩ ካብ ክንዛረብ ሲ ክንርዳእ ኣይንቀሳቐስን እዮ ክትብለኒ ከመይ ጌርካ ከምኡ ኣይተረድኦን? እርድኦ እምበር እንታይ ኮይኑ ይርድኦ? ኣብ ነፍሲ ወከፍ ገዛ እንታይ ኮይና? እስኪ ክነግረካ ስምዓኒ። እንታይ ኮይና? ንኣብነት ሓራይ እንታይ ኮይኖም? እንታይ ኮይኑ ይርድኦ? እዚ ኩሉ ህዝቢ ኣኮለ ግዛይ እንታይ ኮይኑ ይርድኦ? ሓራይ እስኪ ህዝቢ ኣብኡ ደሎ ብዛዕባ እቲ ዓዲ ደሎ ኢና ንዛረብ ደሎ። ኣንታ ብለካ ኣለኹ፣ ጽናሕ ሓንሳብ ክርዳእካ። ኣነ ብለካ እንታይ ብለካ ኣለኹ መሲልካ ኤማ? መጀመርያ ክትዛረብ ዘይኮንካሲ ተረዲእካ ኣለኻ? እንታይ ኢኻ ክትገብር ክትፍትን ዘለካ መሲልካ? ክትርዳእ። Try to understand to me። ተረዲእካ ኣለኻ? ኣነ ዝብለካ ዘለኹ ኣብ ሕጂ ኣብ ዓንሰባ መፅያ 48 ደቂ ሓረስቶት ጀብሃ መፅያ ሓሪዳቶም። ተረዲእካ ኣለኻ? እቶም ሕብረተሰብ ዋላ ሓንቲ ኣይመለሱላን፣ ኣፅቂጦም እሞ ብኸመይ ምኽንያት እዮም ሓሪዶም? ኣንታ ፅናሕ ወዳእና፣ ባታ ዝወዳ ኮይኑ ተዳልዮ እዚኣ ክብለካ ኣለኹ። ኣወዳእኒ ፅናሕ፣ ሓንሳብ ወዳእኒ። ወዳእዮም እዚኣ ዝብለካ ኣለኹ፣ ዝብለካ ኣለኹ። ኣንታ ሓንሳብ ንዘርበና። ኣብ ቋሓይን መፂኦም ከምኡ ዝገበሩ ግን ደቂ ቋሓይን ትፈልጦም ኢኻ፣ በዓል ሻምበል ሰላምሳ። እታ ናይ ቋሓይን ይፈልጣ እያ ኣለካ ኣለኹ። እታ ናይ ቋሓይን ይፈልጣ እያ ፊልም። ኣነ ባዕለይ ይፈልጣ እያ ናይ ቋሓይን። ተዛረብ፣ ናይ ወድእ ተዛረብ። ዘረባ እንዲኹም ይብለካ ኣለኹ። ኣነ ብደስ ኢሎም ግን ብምንታይ ምኽንያት እዮም ቀቲሎሞም? ማለተይሲ ክዋግእዎም መፂኦም፣ እቲኦም ከዓ ድልዋት ነይሮም፣ ጽበይዎም ነይሮም ድዮም ሓሪዶሞም? ዋላሲ ብኻልእ ብኸመይ እዮም ኣኪቦሞም እዞም ሰባት እዚኦም? ብኸመይ እዮም ተኣኪቦም? ብኸመይ እዮም ተቐቲሎም? ጽቡቕ፣ ጽቡቕ። ቀጽል። እወ፣ ሕጂ እቲ ወኒ ናይቲ ቃልሲ ከረዳእከ። መጀመርያ ቋሓይን መጀመርያ እዞም ጀብሃ ንህዝቢ ኩናማ ከይዶም ሓሪዶሞም፣ በቃ ስም ኢሎም ኣጽቂጦም። ኣብ ዓንሰባ ከይዶም ነቶም ደቂ ዓንሰባ፣ ነቶም ደቂ ሓረስቶት ልዕሊ 47 ሰባት ከይዶም ሓሪዶሞም። ዝመለሰሎም ካብቲ ሕብረተሰብ ኣይነበረን፣ ትም ኢሎም። ኣብ ቋሓይን ከዓ ከይዶም ከምኡ ፈቲኖም፣ ከምኡ ክገብሩ ፈቲኖም። ሻምበል ሰላምሳ ሽዑ እንታይ ገይሩ መሲልካ? እቲ ወኒ ናይ ቃልሲ ከረዳእካ ደልየ። ከይዱ ጠበንጅኡ ምፂኡ ልዕሊ 3000 ክኸውን ጠበንጃታት ኮፍ ኣቢሉ ኣብ ቋሓይን። ሕጂ ብዚ ጀብሃ ኣይኮነ፣ ጀብሃ ትምፃእ ዋላ ህዝባዊ ግንባር ትምፃእ፣ እዛ መሬት እዚኣ ተረጊፃ ተኽሪኣ ኢሉ መፂኦም ተተቐሽሚዶም ወፁ ነይሮም። ተረዲእ? ሕጂ እቲ ወኒ ናይ ቃልሲ እየ ዘረዳእካ ዘለኹ። ኣነ ርግፀኛ እየ ጀብሃ ኣብ ኣኩሉ ጉዛይ ከምኡ እንተትገብር ነይራ፣ ካብ ካልእ ረዳእካ ባ ገደረኩም ሓደ ኣታክ ኣይትግበሩና በጃኹም። እቲ ዘረባ ጠዊኹም ነቲ ምስ ሕብረተሰብ ኣይተባእሱና። ድሕር ከምኣ ትገብር ኮይንካ ግን ስምዓኒ። ሕጂ ደሓን፣ ደሓን ቢቢ ትሪኦ ኢኻ ዘለኻ። እታ ዘረባ ስርኢኻ ኢኻ። ኖርማል ንሕና ንዛረብ ነርና። ብዛዕባ ካሊእ ነይሩ ተርእሲ። እሱ ግን እንታይ ጠዊዋ? ስዋ ዶ ገለገለ ኢሉ ተሓሪዶም ትም ዝበሉ ከዓ ሕብረተሰብ ኣምፅኤሉ። ኣብ ሰራየ ይኹን ተሓሪዶም ትም ኢሉ። ሓሪዶም ኣይኮኑን ትም ኢሎም። ብኣኼባ ብካሊእ እዮም መፅኦም ለካ። ክሓርድዎም ተትመፁ ተዳልዮም ምፀንሑ ይብለካ ኣለኹ። ደቂ ተፋደሲ ይብለካ ኣለኹ። ኣንታ እንታይ ዝበለ ፀገም? ስምዓኒ፣ ቋሓይን እኮ፣ ንቋሓይን እኮ ብለይቲ መፅኦም እኮ። ኣታ ደሓን ክንዓርቀኩም፣ ክንዓርቀኩም። ፊሊ፣ እንታይ እዩ ሕጂ ንኣብነት ሲ፣ እቲያ ጀብሃሲ እንታይ እዩ ገሩ ነሩ ኣብቲ እንታይ ይበሃል? እንታይ ገሩ? ኣበይ? ኣብቲ ትብሎ ዘለኻስ እንታይ እዩ ገሩ ነሩ? እንታይ ገሩ? መልኣከ እንታይ ዘሎ እታ ሰብ እዚ ከዓ በይነ ዓለም በቃ። ኣነ ናይ እዚ እንታይ ዘሎ? ኣንታ እንታይ ዝወዲ እዚ ከዓ ፍልይ በቃ፣ ኣነ ገርመኒ። ኣንታ ንስኻ ኣብ ታሕቲ ኮንካ እስኪ ንዕበል ጃዋ ተዓዘበና፣ ተኸታተለና። ኖ፣ ደሓን፣ ደሓን። ሕጂ፣ ኖ፣ ኖ፣ ኣብቲ ቁም ነገር ክንዛረብ። ሕጂ በብከባቢኡ፣ ኖ፣ ኖ፣ ቢቢ ኢኻ እኮ ኩሉ ትገብር ዘለኻ። ቢቢ ኢኻ ዘረባ ትጠው ዘለኻ። ቢቢ እንዳተረዳእካ እንከሎ እንታይ ትገብር ኣለኻ? ንዓይ ከተባእስ ኢልካ? ቀጽል፣ ቀጽል ቢቢ። ተንኮል ናልካ ተንኮል ሒዝካ፣ ሒዝካ፣ እዛ ተንኮል ናይ ቤት ምኽሪ ሒዝካ? ናትካ ኢኻ፣ ሕጂ ናትካ፣ ንስኻ ኢኻ። እታ ጽልኢ ናይ ሓማሴን ከም ዘላትካ ባዕልኻ እኮ ኣምጺኻዮ። ህዝቢ ሓማሴን ስለ ዘይርዳእ፣ ስለ ዘይሰምዕ። ኣነ ክነግረካ፣ ቢቢ። ኣወደኒ፣ ኣወደኒ እንዶ፣ ናይ መን ዘረባ ደኣ ክትወስድ ኢኻ? ኣወደኒ እባ ጽናሕ። ቢቢ። ማእኸል ማለት ህዝቢ ሓማሴን ማለት እዩ። ቀጽል ቢቢ። ሓንሳብ ጉንደት ኣስማዕ፣ ንስ ቢቢ። እወ፣ ነይ፣ እቲ ማእኸል ክብል እንከለኹ ኣነሲ ነቲ ኣስመራ ዘሎ፣ ኣብ ኣስመራ ዘሎ ሕብረተሰብ ንዑ እንዲኹም ሓደ ግምጥል መንግስቲ ዝብል ዘለኹ። ኖርማል ኣብዚ ኮመንት ይቅበሉኻን እዮም፣ ከምኡ ኢልካ ኣይትዛረብ። ንዓና ቢቢ ዓርከይ ቀጽል። ንቐጽል። እንታይ ጥራይ ኮይኖም ዘይቅበሉኒ ስዳ? ናይ ክቕበሉኒ ኢለ ኣይኮንኩም ዘለኹ ኣነ። ኣነ እቲ ደሓን ይወስደ ዘረባ፣ ይወስደ፣ ፖለቲካዊ ይወስደ እማመታት ናተይ ዝዛረብ ዘለኹ። ይብለካ ኣለኹ። እንዲያውም ኦኬ፣ ንዓና እዩ። ሓንሳብ ምስ ቢቢ በጃኹም ተዛረብና፣ ምስ ቢቢ ኖ፣ ኖ፣ ተዛረብና። እንታይ፣ ኩሉ ሻዕ ስማዕ እንዶ፣ እዚ ፊሊ፣ ፊሊ እታ ማእኸል ንዓ በጃኻ፣ ንዓ ንስኻ ሓንሳብ፣ ንስኻ ተኻኢሉ ታሕቲ ኮንካ ንዓ ተኸታተለና። ኖ፣ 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 ቁም ነገር ኢና ንዛረብ ዘለና። ሓንሳብ፣ ኖ፣ ኖ፣ ቁም ነገር ደይኮን፣ ቁም ነገር ኣዛሪብካ ኣይትፈልጥን ኢኻ ንስኻ። እንታይ ገሩ፣ እዚ መን ሽሙ? ጀብሃስ እንታይ ገሩ ኣብቲ ትብሎ ዘለኻ? እንታይ ገሩ? ማእኸል ዓርኪ ሓንቲ፣ ሓንቲ። መዓስ ኢኻ ነሩ? እንታ ሰብ እዚ እንደ በጃኻ ውርደላ፣ እንታ በይኒ፣ እንታ እዚ ሰብ እዚ ጠላላ፣ እንታ እንታይ ክገብር ኣነ? ኣነ ሒዘዮ ኣለኹ። ኣነ ቆም ኣቢለዮ ኣለኹ። በሉ ዘለዉ። እወ ደሓን ኖ፣ ርደኖ፣ ዋላ ኖ እኮ ተረዲኤ ካብ ፈለማ፣ እቲ ክስታይ ዝፃወት ዘሎ፣ ከምዚ በቲ ላዛ ገለ ገለ ክስታይ ዝገብር ዘሎ፣ ደሓን። እንታይ ክብለካ ደልየ መሲልካ? ብዛዕባ ወኒ ናይ፣ ኣነ ብዛዕባ ናብ ከምኡ ይበልኩም ነይረ፣ ግን ብዓብዩ ቢቢ ዓርኪ ክትርዳእ ዘለካ፣ ኣነ እቲ ማእኸል ክብል እንከለኹ፣ ንስኹም ነቲ ኣስመራ እንዲኹም ሓቂ ክትሕዝዎ ትደሊ፣ ነቲ ኣስመራን ነቲ ከባቢ ዘሎ እውን። ንሱ ኸዓ ወኒ ናይ ቃልሲ የብሉን ኢለካ። ሕጂ ንስኻ ኣይትጥውያ እታ ዘረባ፣ ብደረቓ ንሳ ተረዳእያ። ንኣበይ፣ ኣበይ ክጠውያ? እንታይ ዲኻ ትደለኻ? ምስ ሓማሴን ፅልኢ ኣለካ እንዲኻ ጸኒሕካ። ኣብ ኣስመራ ዘሎ ህዝቢ ሓማሴን ጥራይ ድዩ? ኣለካ መሊኡ ፈሲስካ ኣሎ፣ ንዓና ኢና ንኣብነት ዓዲ ጽናሕ እንዳ ንፋስ ሓንሳብ ከረዳእካ ኤማ። ዓዲ ንፋስ እቲ ሰራየ፣ ጽናሕ ሓንሳብ። እቲ ሰራየ እንድሕር ብኩመት ተቢልካዮ። ኣነሲ ወኒ ናይ ቃልሲ ተትህልዎ ስብለካ ኣለኹ። እዚ ሃገር እዚኣ ሲ ኣብዛ ሃገር ቀዳመይቲ ብስዋእ ድይዋ። እዚ ካርነሽም ስብለካ ኣለኹ። ወኒ ናይ ቃልሲ ስብለካ ኣለኹ። ካርነሽም ሲ ዋ፣ ፊል ዓርከይ ይብለካ ኣለኹ። ከይድካ ብሰራየ ክንዲ ካርነሽም ዋ፣ ወላ ሓንቲ እኳ ክትረክብ ዘይትኽእል ኣብ ሰራየ። ማዕረ ካርነሽም ሓንቲ ወረዳ ብለካ ኣለኹ። ሓንቲ ወረዳ የዊን፣ የዊን፣ ዌልካም የዊን። ስማዕ፣ ስማዕ፣ ክሳይ ንግበር። ኣብዚ ወረዳ ሓደ ብለካ ኣለኹ። ኣብርሃ ገብረ ተኾነ እንታይ ይብለካ መሲልካ? ኣብርሃ ገብረ ተኾነ፣ ጽናሕ ሓንሳብ እየ መዓርኪ። ኣብርሃ ገብረ ተኾነ ማዕረ ናይ ካርነሽም ይብለካ ኣለኹ። ማዕረ ናይ ካርነሽም ወኒ ድበሃል የብልካን ፊል ዓርከይ። የብልኩም ናይ ብሙልኣትኩም ማለት እዩ። ዋላ እቲ ቃልሲ እኮ እዩ ድምስክር። ዋላ እቲ ኣብቲ ናይ ህዝባዊ ግንባር ድሕር ነይሩ፣ ዋላ ውዳ ክንዛረብ ተኾይና ሲ ቻው ብላክ ባንዘርስ። ጽናሕ ኣረዳእካ። ኣብርሃ ገብረ እንታይ ይብለካ መሲልካ? ሚስትዩ የዊነ። ኣብርሃ ገብረ እንታይ ይብለካ መሲልካ? እዚ ህዝቢ እዚ ይብለካ። እዚ ህዝቢ ኣኮለ ጉዛይ 35 ፐርሰንት ስውእ ይብለካ። ተስፋጽዮን ካብ ብትያ ኣምጺሉ ህዝባዊ ግንባር ናይ ውጪ፣ ህዝባዊ ግንባር ናይ ሓማሴን ይብለካ። ሕነ ንባዕሎም ክሳይ ይገብሩ። ሕጂ ንስኻ ድማ እንታይ ክትገብር ዘለካ መሲልካ? እሞ ከምኡ ዓይነት ላዛ ተጠቂምካ ኢኻ ትዛረብ ዘለኻ። እሞ ተስፋጽዮን ሲ ህዝባዊ ግንባር ናይ ሓማሴን ዋላ ተበለ ሲ ናይ ኣኮለ ጉዛይ ኣይኮነን ማለት ድዩ? ሓተካ ንዓ። ኣንታ ኣነ ስብለካ ኣለኹ፣ ኣነ እንታይ ድሞ፣ ኖ፣ ኖ፣ እምበሪ፣ ኣብ ሰውራ፣ ጽናሕ፣ ኣብ ሰውራ፣ ኖ፣ ኖ፣ ጽናሕ ኣረዳእካ፣ ኣብ ሰውራ፣ ፊሊ፣ ፊሊ፣ ጽናሕ፣ ኤማ፣ ኣታ፣ ጽናሕ ሓንሳብ። ዋላ ከምኡ ተበለ፣ ኣብርሃ ገብረ ሕጂ 35 ካብ ኣኮለ ጉዛይ እዮም ስዋእ ተኢሉ፣ ውሒዶም ከማን፣ ውሒዶም። ኣብ ሰውራ